ዝኸበርኩም ሰማዕትና ንፈለዉና ኸትከታተሉ ብኽብሪ ንዕድመኩም። ሰላም ከመይ ተምስዩ ክብራት ሰማዕት ቢቢሲ ፈነወ ቋንቋ ትግርኛ ናይ ሰሙን ናይ መወዳእታ ምድዋትና ዝስእብ ተስተዋት ሒዙ ጀሚሩኣሎ። ኣብ ኢትዮጵያ ከም ዝተሰወረ ዝግለጽ ኤርትራዊ ሸወደናዊ ጋዜጠኛ ቤዛ ወሲዱ ኣዋእት እዩ ከም ቱሪስት እውን ንክልተ ሰሙን ካብ ዕለት 4-5 ማለት ኢና እውን ስጋ ዕለት 20 ከይፀን እዩ። መንግስቲ ኢትዮጵያ ኣጋጢሙን ዘሎ ድርቂ ንምፍታሕ እንታይ ይገብር ኣሎ? ናይ ሓደ ሰብ ሂወትን ከይጠፍአ ግዳያት ንዝኾኑ ብቐዳምነት ክንረድእ ግድን ስለ ዝኸውን 6,000 ሜትሪክ ቶን እኽሊ ንዕድግ ኣለና ኢና። ከም ሃገር ናይ ምሕለውታ መኽዘን ስለ ዘለና ኣድላይ ሓገዝ ክንገብር ኢና። ንክሲ ኤርትራ መልሲ መንግስትታት ቀጠርን ሱዳንን ከምኡውን ሓፀርቲ ዜናታት ዝዕለትን ካልእን ኣሎና ሳና ፅንሑ። ሱዳንን ቀጠርን ነቲ ብኤርትራ ዝቕረበለን ኣንጻረይ ይሰርሓ ኣለዋ ዝብል ክሲ ነፂገንኦ። ኤርትራ ቱርኪ ብምትህባር ቀጠርን ሱዳንን ኣንጻር ኤርትራ ዝቐነ ኣእናዊ ተግባራት ተሳሲኣላ ክትብል ብረቡ ኣብ ዘውፀቶ መግለፂ ሚኒስትሪ ዜና ኤርትራ ከይሳ ነይራ ተክለማርያም በኺት። ሚኒስትሪ ወፃኢ ጉዳያት ቀጠር ሱልጣን ቢን ሳዕድ አልሙራኺ ትማሊን ኣምባሳደር ኤርትራ ኣብቲ ሃገር ዓሊ ኢብራሂም ኣሕመድ ብምፅዋዕ ነቲ ክሲ ብምንጻግ ሃገሩ ነቲ መግለጺ ዘለዋ ተቃውሞ ዝገልጽ ሰነድ ኣረኪብዎ። ፖሊስ ቀጠር ኣብ ጽኑዕ መትከላት ሓትሕዳዊ ምክብባር ሃገራትን ኣብ ውሽጣዊ ጉዳያት ጣልቃ ዘይምእታውን ምዃኑ ንኣምባሳደር ኤርትራ ከም ዝተገልጸሉ ሚኒስትሪ ጉዳያት ወፃኢ ቀጠር ኣብ ዘውፅኦ መግለጺ ሓቢሩ። ሱዳን ብወገና ንመግለፂ ኤርትራ ብትሪ ከም እትነፅጎን እቲ ዝተባሃለ ጉጅለ ኣብ ሱዳን ዝኾነ ኣኼባ ኣየካየደን ኢላ። ኢትዮጵያን ኤርትራን ክዕረቓ ሱዳን ክትሰርሕ ከም ዝፀንሐትን ምስተዓረቓ ድማ ናይ ዮሃና መልእኽቲ ከም ዝሰደደት ብምጥቃስ በቲ መግለፂ ከም ዝተገረመ ሚኒስትሪ ጉዳያት ወፃኢ እቲ ሃገር ገሊጹ ክብል ሱዳን ትሩቢን ሓቢሩ። ኤርትራ ምስ ቀጠር ዝነበራ ጽቡቕ ዝምድና ብምድስካል ናብቲ ብስዑድያን ሕቡራት ኢማራት ዓረብን ዝምራሕ ጂኦፖለቲካዊ ቀጽሪ ማእከላይ ምብራቕ ዘንቢላ ትርከብ። ኣብ 2015 ነቲ ኣብ ኩናት የመን ወታደራዊ ምትእትታው ዝገብር ዘሎ ብስዑድ ዝምራሕ ክዳን እውን ብወግዒ ከም እትድግፎን ዝከኣላ ክትገብር ድሉት ከም ዘላን ገሊጻ ነይራ። ኣብ ክልል ኦሮምያን ሶማሌን ብሰንኪ ሕፅረት ስናብ ድርቂ ከጋጥም ከም ዝኽእል ሃገራዊ ሜትሮሎጂ ኢትዮጵያ ጠንቂቑ። ኣብ ኢትዮጵያ ሕፁፅ ረድኤት ዘለዮም 8.3 ሚሊዮን ሰባት ኣብ ዘለውሉ እዋን ከምዚ ዓይነት ፀገም ከጋጥም ከም ዝኽእል ምግላፁ ነቲ ኩነታት ኣሰካፊ ገይርዎ ኣሎ። እታ ሃገር ብድርቂ ንዝሰቀዩ ዜጋታት ንምሕጋዝ ኣብ ከመይ ዝበለ ኩነታት ትርከብ? ኣብ ኮሚሽን ኣመራርሓ ስራሕ ሃገራዊ ስጋኣት ሓደጋ ሓላፊ ኮሚኒኬሽን ንዝኾነ ኣቶ ደበበ ዘውዴ ኣዘራርብናዮም ኣለና ላይን ፅጋብ። ኣብዚ ሕዚ እዋን ኣብ ኢትዮጵያ 5.5 ሚልዮን ዜጋታት መዓልታዊ ህፁፅ ረድኤት ዘድልዮም እንትኸውን 2.8 ሚልዮን ዜጋታት ድማ ኣብ ዝተፈላለዩ ከባብታት እቲ ሃገር ብዝተወላዐ ጎንፂ ተመዛቢሎም ብድርቂ ከም ዝተጠቕዑ ሓበሬታ ኮሚሽን ኣመራርሓ ስራሕ ሃገራዊ ስጋኣት ሓደጋ የመላኽት። እዞም ግዳያት ድርቂ ዝኾኑ እንታይ ሓገዝ ተገይሩሎም? ብመን ለነዚ ድጋፍ ብማድረግ በኩል መንግስቲ ንልዕሊ 5 ሚልዮን ሰባት ሓገዝ ክገብር እዩ። ትካል ምግቢ ዓለም እውን ብግድኡ ንልዕሊ 1.8 ሚልዮን ሰባት ሓገዝ ክገብር እዩ። ዘይመንግስታዊ ትካላት ድማ ንልዕሊ 1.5 ሚልዮን ሰባት ሓገዝ ክገብር እዮም። እዞም ሰለስተ ኣካላት እዮም ድጋፍ ዝገብሩ። ብካልእ ወገን ድማ ኣብዚ ሃገር ብዘጋጥሙ ጎንፅታት ንዝመዛበሉ ዜጋታት ዝግበር ረድኤት ከም ዘሎ ኮይኑ ኤጀንሲ ሜትሮሎጂ እቲ ሃገር ኣብ ክልላት ኦሮምያን ሶማሌን ስጋኣት ድርቂ ከጋጥም ከም ዝኽእል ምትንባዩ ቁፅሪ ግዳያት ድርቂ እቲ ሃገር ሕዚ ካብ ዘሎ ኣሃዝ ክዛይድን ኣብ መዋጥር ዘእቱን ከም ዝኾነ ክግለጽ ይስማዕ። እቲ ኮሚሽን ነዞም ዝለዓሉ ስጋኣታት ክሽፍን ዝኽእል እኹል ረድኤት ምግቢ ኣለዎ ዶ? ንኣይተ ደበበ ዘለዓልናዮ ሕቶ እዩ። በተለያየ መልኩ እጥረት ኣለ የሚባለው እኔ ይሄ መረጃ የለኝም። እጥረት ኣብዚ ተፈላለየ እዋናት እቲ ሃገር ሕፅረት ምግቢ ኣለዋ ይበሃል። ኣነ ከምዚ ዝበለ ሓበሬታ የብለይን። እቲ ሃገር ሕፅረት የብላን። ኮሚሽን ኣመራርሓ ስራሕ ሃገራዊ ስጋኣት ሓደጋ እውን ናይ ሓደ ሰብ ሂወትን ከይጠፍአ ግዳያት ንዝኾኑ ብቐዳምነት ክንረድእ ግድን ስለ ዝኸውን ሕዚ ዓለም ለኻዊ ጨረታ ብምውፃእ 6,000 ሜትሪክ ቶን እኽሊ ንዕድግ ኣለና ኢና። ካብዚ ወፃእ ድማ ኣብ ውሽጢ ዓዲ ካብ ማሕበራትን ዩኒናትን ንዕድግ ኣለና። ካብዚ ብተወሳኺ ከም ሃገር ናይ ምሕለውታ መኽዘን ስለ ዘለና ኣድላይ ሓገዝ ክንገብር ኢና።
قدات درك ان زخون وغنات اتكومشن بزبس حمر الداتا مسرت ابوشتي سبعان كل التن ساعتات كم زرد زغالسو اي تدبب زودي ببعدو مخنياتات قنا حاجز كدونجي كم زخ الحبيروم من البات بمنقلة لفت من البات امن قد خقات مو بزخلو تقامات اترديت كدونجي خليو كما عبنات امن قد هوكن تتفتيرو من قد انت تعاتيون اتمن قد يب استفلالي مخنياتات انت تبلاشن رديت كدونجي خليو كبرات سمعتنا حجي حاد سرت زيناتات زالت نسام عالو ساعت يوناتنا البرخات يمس قناك حاساي تقال مفرنا فرت بوين عبنا فاريت بوين شوعات مساسان شوعات الماكس شمونت نزقات امس اقام سوفتوير تأمينو ازنو تسيت قداماي درج جامر مرانا فاريت من قدير ايتوبيا سعيبو زوها بزولو مقلت خوينو اتي تقال دحنا بررانا فرت نمحلاو عدلاي سقون تخمزو السد حبير الله حورات منقستات امريكان اما خاريت حقا اهقراو بيت فرد قبن الناتات فتو بنزودا نال هاقرام اتو فيزا خلكيلا ازي سقومتي مستي اتي بيت فردي امريكان مشارختان اما افغانستان فتسي منو زبهال ناكوينات قبنات كمرمر زو سودو توقسو زت اساساريو President فرنسا إيمانويل ماكرو فرنسا أب جملاو قتلت رواندا إدنير وازب الكس زمرمر قجل لك إلاتات مزيزو فرنسا أب تهيو شمون تميت شحز قتلك إرم عسران حموشان عام استفدس أما جملاو قتلت رواندا إدنير وازب الكسي بتدقا قام خطنس قومس نعاه ينقار تتابق مسل لك أنستيون من تسالت أنس رواندا نتي President تهاجر بول كاغامي أبلع لسالة سميتين سوسان بس من تسالت أنس بزتها حاس تأسيران زنا برادك أنستيو زقورو محرات بحاقوس كم ستقبولو قليسو إزي من تسالت أنس حقاو نخوون أبن قورو تعري أو انتو سقومتيون إلو اللو President نيجيريا محمد بوهاري يتهاجر لنا وتسع حكمنا عمتاوي حدا نتو حدا بليون دولار كم تدف تزاريو نزل مغناس كاتك على تعنا تهاجر بقعات كحيلات أوعيو إت President أبز حلف أنا مرحنا تجزيو نحكمنا نوع عدي إنجليز بتدقى قامي مالا نسم باري في اللات مرحتهم نمبرع أو كفال ليبيا زقوات أطور حيلتا جنرال كليفة حفتر نتمايكل إتعلمه وأفلت أزرقه بمنقست زخانة رئيسة كتما تريبولي نخوكوات أطور وات إزازة محلاليفو إذا تإزاز وان نتحف ودو حورات هقرات أنتونيو بوترس أب تريبولي أبزلو اللي إتا محلاليفو زلو نامسكنا كانت نايل ኤርትራዊ ሾደናዊ ኤርሚያስ ተኬ አዲስ አበባ ኢትዮጵያን ወደት ጌሹን ካሎ በኢስራን ሀደን ግንቦት ከልተሸና 18 በዘይ ተፈልጠ ምክንያት ያሪፍ ሁሉ ካብዝ ነበር ሆቴል ማንነቱን በዘይ ተፈልጠ 7 ካምስ ተጨወ የግለጽ ነዚህ ይቡን ኤርሚያስ ፍትሂ ዘጠልብን ጥራን ፍትሂ ዘጠል ጥራን አማህበራው መራከብታ ተዘርግሄሎ ንህጋው ጠበቁ ሙሴ ፍሬም ተወኪስና ያለና የመዛውሪ ቢዛ ወይ ከም ቱሪስት ያቹ ንህዛውሪ ኸይነኒ ኢትዮጵያ ሳተም ደማ በወቃው ኤምባሲውና ተምካብዚ አብዛሃገር ሾደ ንዝ ዘሎ ኤምባሲ ቢዛው ሲዱ አዋቲዩ ከምቱሪስት ውን ንፈልተ ሰሙ ከበለት 4 5 ሰዓት ማለት ነው ስጋለት 10 ከምቱሪስት ኸይጸኒ አምንጉዚ ጀፈደዝ ጎብሮሉ ነበር ታዲ ከምትናና ግምተለና 7 አካላት ናይ ሀገር ፖሊስ ጾያ ሞሲዶ መዝብለም ትይዘልና ናብ ኤምባሲ ኢትዮጵያ አብሾደን አብዛሃተቱሉ ምዛባት ጉዳይ ሀበሪታ ከምዘይ ብሎም መልሶምልና ዝበለ ሙሴ ህጋው መገደም ሰታዝናየ ሚኒስትር ጉዳያት ወጻሽወደነት ጉዳይ ከንቀሳሰሉ ጀሚሩ ይብል እቲ ቃል ወሃበናይ ሚኒስትር ኦፍ ፎሪን አፌርስ ሙዚያ ተራዲዮ ህግ መንግስቲ ሾደን ዘአኽሎ ሀበሪታ ኤምባሲ ኢትዮጵያ ህግብኩም ሆነ ሀቢሮም ስለዚህ ሰአቱም ለታ ሀበሪታ ንኩቡ ከምሾደና ውድማት መባታ ወዝቆን ሐርነታት ከምዘለዎ በደብ ቅድስ ገበን ናይ ዝዩ ቀሰብን ለገና ሾደን ስለዝቆነ በተሂዛቶ ደላ ሀገር ሀደ አብ ነጻን ዘሸራው ቤት ፍርድ ቆቆርቦ መንግስት ሾደን ተhattታለው ካላይ ድማት ዓለም ለኸው ህግ ታቱ ኮሞ ስለዝብል ንሾደን እድል ህባዩ በቲ ኮንስላራዊ ጉዳያት አውዞን ለምባሲዮም ተhattቱ ከመሎ ጦነቱን ነው ከመሎ ታይልዲዮ ቤት ሰውን ሆሮሆን ሀቱ ላይ ግድን ሐላፍነትን መሰልን ላይ ከምባሲ ነዚ ዘይ ምግባሩም ካን እና ነቆፎም አለና ኤርሚያስ በቀረባ ተፈልጦን መሳራህቱ ዝኾነተን ሰምሃር ተስፋ ስላሰ በወገና ክፉት ደብዳቤን አብቀዳማይ ሚኒስተር አብይ አህመድ ተዳልዩ ፔቲሽን ማለት ጥራን 7 ክፍር ሙሉ አማህበራው መራከብታ ተዘርግሁ መላው ገሊጻ መጀመርታ ኦፕን ሌተር አዳሊና ክፉት ደብዳቤ አዳሊና ክፉት ደብዳቤ ናብ ተፈላለዩ አካላት ከበጽ ቆይኑ መጀመርታ ግን ቀንደ አላማው ናብ ቀዳማይ ሚኒስተር ለኢትዮጵያ ይማረቲ አፕቱ ጉዳይቲ ተገዳስነት ከገብር ነት ጉዳይቲ ዝከታተለው በዕቱ ከታስነት ተራይ ማለት ነው
دعوة حلوات إرمياس كنتات إرمياس مثلنا إرمياس مركابي ملكت بو من قدي إتبتيشن ون أدالينا مالتي كفر رمز اللو بتيشن أدالينا نفذي تسجيج اللو درون بركت زوالة فرماتات أكيب اللو مالتي كواحل يفتريفو نبقى من ستي انترناشنال ون أو عتقريب ناس تقول داي تكنتفو ناتومون أون تعمل لاشرح ترخيب اللو أبزي قد داي ملسن مركاب ناب منستر قد دايات وطا إيتيوبيا أبزي توقسنا اللو نجزيو كورز حلفة حبريتا كم زي باللومن أو كتصالي أتصاريوم كم اللو سلنا مخانوم حبيرو من اللو قال إسرائيل شو عطنا أمة إثيوبيا نزراوي تبرع حد جنيا معون حشيش مالتون كوكين مس شامبو حوسا كتزواب فتينا بزبل كسي أما عرفون فرت شينا أبكيد هرمته أبزوان أبيت معصر تركب أتم خنيات مأسري أزهونا حشيش مهذا عن سب أبز اللي زبلتان كوافلت أوز أي كم زهونا دماغ سدران زفلتوهني زاربو فري نزراوي تزبل وفرون أما حبرو مرة خبيتاتي كيرالو من جس إثيوبيا قد تترت أريت نزراوي تبرع بقربتي كاتلو كم زلو دماغ وهبقى المينستر قد ኢትዮጵያ አቶ ነቢያት ጌታቸው አፍሪቱም ቻይና የሚገኘው ኤምባሲያችን ጓንጆው የሚገኘው አብ ቻይና ብዝርከብ ኤምባሲና አብ ጓንጆው ዝርከብ ቆንስላ ቤት ጽፈትና ከመሆን አብዚ ብዝርከብ ዋና ቤት ጽፈትና ዋና ቤት ጽፈት ጉዳያት ኤሽያን ፓስፊክን ዳይሬክቶሬት ጀነራል በቅርበት ክትትል ይገበራሉ እዞም ዝገለጽኩም አካላት ንስ ዝምልከቶም አካላት መንግስት ቻይና በብግዚውና ተዘራረቡን ሀብሬታ ይለዋውጡን መንግስት ቻይና በዘጣ አሞ ክትትል ቆንስላ ተጠቅምና ክሳብ ሐዚ አብ ጓንጆው ዝርከብ ቆንስላ ቤት ጽፈትና ንታ ተጠርጣሪት ሰለስተ ግዘሪ ዋይ አብቀጻለ ሰሙን ድማ ንራባይ ግዘንም ራይ ቆጽሩ ተተሐይዘሎ ስለዚህ መንግስቲ ነዚ ጉዳይ ይከታተሎ ይዘሎ አብላለ ተጠርጣሪት ናዝራዊት ሳበራ ክስ ተመስሪቱ ዝብል ካብ ሐቂ ዝራሐ ቀም ዝሆነ እትዋሃብ ቃል ሐቢሩ ተጠርጣሪዋ በህግ ራሳቸውን ለመከላከል እታ ተጠርጣሪት በህግ ንባዓላን መከላከል ዘል ድጋፍ አቃብ ህግ ክትረክብ መንግስት ቻይና ድማ ክሳብ ሐዚ አብ ልዕሊ አክሰ መስረተን ናዝራዊት ክሲ ከም ዝተመስረታ ዝተዘርግሐ መረዳእታ ግና ጌጋ እዩ ናብዘውፅል ተስቶናም ስንሐልፍ ሎም መዓልቲ ዓለምና ብጉዳይ ፍትሕ ክትዛረቡ ኢላላ ክብሮሰን ዓለም ሂዙ ዝነበረ ፍትሕ ሀብታም ዓለምና ዝኾነ ጆፍ ቢዞስ ምስባልት ቤቱ በ35 ሚሊዮን ዶላር ከፍጽም በመስመሙ እትዝነበረ ክሮሰን ተሰይሩሎ በዚህ ድማ ወናኒ ኦንላይን አዳጋ አማዞን ቀዳማይ ሀብታም ዓለምና ጃፍ ያሬታ ጂፍ ቢዞፍ ያሬታ ጂፍ ቢዞስ ምስባልት ቤቱ ማኬንዚ አብ ዓለምና እትዝኸበረ ፍትሕ ከፍጽሙዮም ላይንጽጋብ እቲ አስታት 35 ቢሊዮን ዶላር ብዝሒት ዝኽፈለሉ ፍትሕ ኣብ ዓለምና እቲ ኽባር እንትኾን ማኬንዚ ኣብቲ ሰብኣያ ቅድሚ 25 ዓመታት ዝመስረቶ ኩባንያ ኣማዞን 400 ብርኪ ክህልዋ እዩ ኣብ ጋዜጣ ዋሽንግተን ፖስትን ስፔስ ትራቨልን ግን ብፅሒት ኣይክህልዋን እዚ መቐሎ ፍትሕ ነቲ ቅድም ክብል ብኣሊክ ዊልደንስተንን በዓልቲ ገዝኡን ተፈጺሙ ዝነበረ ናይ 3.8 ቢሊዮን ዶላር ክብሪ ወሰን ዝሰብር እዩ ማኬንዚ ኣብ ትዊተር ገጻ እቲ ናይ ፍትሕ ኸይዲ ክልቴና ተሓጋጊዝና መዕለብ ክረክብ ስለ ዝገበርና ሕጉስቲ እየ ክትብል ጽሒፋ ቅድሚ እቲ ፍትሕ ማኬንዚ ኣብ ኣማዞን 16.3 ብርኪ ነይርዋ ጂፍ ቤዞስ ድሕሪ ዝፍትሕ 75 ወናኒ ኣማዞን እንትኾን ኣብቲ ትካል ኣብ ከክንዳኣ ክውስን እውን ፍቓድ ሂባቶላ እዞም 4 ቆልዑ ዘለዎም ስድራ ቅድሚ ጂፍ ቤዞስ ኣማዞን ምምስራቱ ዝተራኸቡ እንትኾኑ ማኬንዚ ድማ ካብቶም ናይ መጀመርያ ሰራሕተኛታት ኣማዞንያ ነይራ እቲ ዓብዪ ናይ ኦንላይን ዕዳጋ ኣማዞን ኣብ ዝሓለፈ ዓመት 232.8 ቢልዮን መሸጣ ዘካየደ እንትኾን ነቶም ስድራ ድማ 131 ቢልዮን ዶላር ዝግመት ሃፍቲ ከጥርዩ ኣኽኢልዎም እዩ ማኬንዚ ክልተ መፅሓፍቲ ዝፀሓፈት ዕውትቲ ፀሓፊት እንትትኾን ናይ ፎክስ ቲቪ ኣሰናዳኢ ምስዝነበረ ላውረን ሳንቼዝ ርክብ ከም ዝጀመረት ይንገር ክብራት ሰማዕትና የቕሪታት ፍትሕ ብ35 ቢልዮን ዶላር እዩ ክፍፀም እምበኣር ንሎም ዝበልናዮም ትሕዝቶታት እዚ ክትከታተሎ ዝፀናሕኩም እዩ ሰናይ ቀዳም ሰንበት እናተመነና ሶኒ ብኻልእ ትሕዝቶ የራኽበና ዋምለይቲ